ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ ሓሙስ 27 ለካቲት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ሩባቩ ተበጊሶም ኣብ ካሮንጊ ትዛዘም 95.1 ኪሎ ሜትር ዝርሕቀታ ውድድር ንምክያድ እዮም ኣብ መበገሲ ሕንጻጽ ምስ ናይ ምዕዋት ተስፋታቶም ቀሪቦም። ኣውስትራልያዊ ባርዲ ግሎመር ንሳልሳይ መድረኽ ዙር ሩዋንዳ ምዕዋቱ ስዒቡ ኣብዚ ውድድር ክልተ ናይ መድረኽ ዓወታት ሰኒዱ ኣሎ። ኣብ ታሪኽ ዙር ሩዋንዳ ድሕሪ 2021 ኣብ ሓደ ውድድር ልዕሊ ክልተ መድረኻት ዝተዓወተ ተቐዳዳማይ የለን። ዙር ሩዋንዳ ኣቐዲሙ ኣብ ዝሓለፉ ዓመታት 27 ለካቲት ኣካይድዎ ኣብ ዝነበረ ውድድራት ኣብ 2019 ኮሎምቢያዊ ኤድዊን ኣቪላ፣ ኣብ 2020 ኮሎምቢያዊ ጆናታን ሬስትሬፓ፣ ኣብ 2022 ድማ ሩዋንዳዊ ሞይሰ ሙጊሻ ናይ መድረኽ ዓወት ሰኒዶም ነይሮም። ነዛ መድረኽ እውን ከም ናይ ዝሓለፉ መድረኻት ብተመሳሳሊ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ክዕወተላ እዩ ከም ሕጹይ ቀሪቡ። ጸወታ ንኽፍልም ቀጠልያ መብራህቲ ምስ ተወልዓሉ እዩ ኣብ ዓባይ ጉጅለ ስካቶታት ውሒዙ። እዛ መድረኽ ሓጻር ከም ምዃና መጠን ዝኾነ ዝግበር ናይ ምምላቕ ፈተነታት ሓደገኛ ክኸውን ከም ዝኽእል ዝተረድኣ ጋንታታት ንዝፈተነ መጥቃዕትታት ቀልጢፈን እየን ዘምክንኦ ነይረን። ንመሬት ዓዶም ከም ከብዲ እግሮም ኣጸቢቖም ዝፈልጥዎ ሩዋንዳውያን ግን ካብ ምፍታን ዓዲ ይውዓሉን። ሃገራዊት ጋንታ ሩዋንዳ ኣብዚ ናይ ሎሚ ዓመት ውድድር ምስ ናይ ዝሓለፉ ዙራት ብምንጽጻር ዝሓሸ ብቕዓት ሒዛ እያ ቀሪባ። ኣብዛ መድረኽ እውን እቶም ዝበዝሑ ናይ ምምላቕ ፈተነታት ዘካይዱ ዝነበሩ ሩዋንዳውያን እዮም። ካብቶም ኣጥቂዖም ንዓባይ ጉጅለ ፍልልያት ከንጽፉላ ዝጀመሩ ሽዱሽተ ተቐዳደምቲ ድማ እቶም ኣርባዕተ ሩዋንዳውያን እዮም። ኣብ 13 ኪሎ ሜትር ኣቐዲሞም ኣጥቂዖም ዝኸዱ ሩዋንዳውያን ማይክ ሙዲሂን ጂን ክላውድን ንኡጋንዳዊን ላውረንስ ሮቶ፣ ደቡብ ኣፍሪቃዊ ዳንኤል ማቴዎስ፣ ሩዋንዳውያን ዲዲየ ሙኒያንዛን ሼሙ ንሴንጊዮንቫን ዝሓቖፈት ካልኣይቲ ጉጅለ ናይ 14 ካልኢት ንዓባይ ጉጅለ ድማ ናይ 30 ካልኢታት ናይ ግዜ ጋጋ ኣንጺፋትሎም። ኣብ ታሪኽ ዙር ሩዋንዳ እቶም ኣብ ዝበዝሐ ውድድር ዝተሳተፉ እቶም ኣብ 12 ውድድራት ዙር ሩዋንዳ ዝተሳተፉ ፓትሪክ ቢዩክሴንገን ጂን ቦስኮን ንሰንጊማንን ክኾኑ እንከለዉ ኣባል ሃገራዊት ጋንታ ኤርትራ ብምዃን ናብዚ ውድድር ኣትዩ ዘሎ መትከል እዮብ ድማ ብ11 ተሳትፎ ዙር ሩዋንዳ ኣብ ካልኣይ ተርታ ተሰሪዑ ንረኽቦ ተቐዳዳማይ እዩ። ጸወታ 23 ኪሎ ሜትር ምስ ተላዕሎ ሽዱሽተ ተቐዳደምቲ ዝሓቖፈት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናብ ኣስታት 5 ደቓይቕ ተጸጊዑ። ኣብ 30 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ሩዋንዳውያን ሼሙ ንሴንጊዮንቫ፣ ማይክ ሙዲሂኤ፣ ዲዲየ ሙኒየንዛን ካብ ቀዳማይ ክሳብ ሳልሳይ ብምእታው ብቕደም ሰዓብ 11፣ 8ን 6 ነጥቢ ወሲዶም። ኣብዛ ናይ ዓቐብ ቅጽበታዊ ውድድር ቀዳማይ ብምእታው 11 ነጥቢ ዝወሰደ ሩዋንዳዊ ሼሙ ንሴንጊዮንቫ ድምር ናይ ዓቐብ ነጥቢ ናብ 36 ኣብጺሕዎ ኣሎ። ነቲ ብ27 ነጥቢ ንዝሓለፉ መድረኻት መሪሕነት ኣንበሳ ዓቐብ ለቢሱ ዝቐነየ ጀርመናዊ ኣባል ባይክ ኤድ ቪንሰንት ዶርን ድማ ብ6 ነጥቢ በሊጹ ኣብ ቅድሚት ተቐሚጡ ኣሎ። ኣብ 41.8 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ዲዲየ ሙኒየንዛ ቀዳማይ ኣትዩ 8 ነጥቢ ወሲዱ፣ ማይክ ሙዲሂኤ ካልኣይ ኣትዩ 6 ነጥቢ፣ ጂን ክላውድ ድማ ሳልሳይ ኣትዩ 4 ነጥቢ ወሲዱ። ኣብ 57 ኪሎ ሜትር ሩዋንዳውያን ዲዲየ ሙኒየንዛ ካብ ቀዳመይቲ ጉጅለ ተሪፉ፣ ኣብ 62 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ማይክ ሙዲሂኤ ቀዳማይ ኣትዩ 11 ነጥቢ ወሲዱ። ወዲ ሃገሩ ሼሙ ንሴንጊዮንቫ ካልኣይ ኣትዩ 8 ነጥቢ ክወስድ እንከሎ፣ ኡጋንዳዊ ላውረንስ ሎረድ ድማ ብሳልሳይ ኣትዩ 6 ነጥቢ ወሲዱ። ጸወታ ንኽዛዘም 20 ኪሎ ሜትር ምስ ተረፎ ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 18 ካልኢታት ወሪዱ። ጸወታ ንኽዛዘም 17 ኪሎ ሜትር ምስ ተረፎ ኣብ ዝነበረት ናይ ነጥቢ ቅጽበታዊ ውድድር ማይክ ሙዲሂኤ፣ ላውረንስ ሎረትን ዳንኤል ማቴዎስን ብቕደም ሰዓብ ካብ ቀዳማይ ክሳብ ሳልሳይ ብምእታው 8ን 6ን 4ን ነጥቢ ወሲዶም። ጸወታ ንኽዛዘም 15 ኪሎ ሜትር ምስ ተረፎ ዓባይ ጉጅለ ንኹሎም ኣብ ቅድሚኣ ዝነበሩ ተቐዳደምቲ በብሓደ ክትሃድኖም ጀመረት። ድሕሪ 2019 ሓንሳብ ጥራይ መድረኽ ዝተዓወተ ኣልጀርያውያን ሎሚ እውን ናይ መድረኽ ዓወት ዝሰልጦም ኣይመስልን። ኩሎም ኣብ ቅድሚት ዝወዓሉ ብዓባይ ጉጅለ ተጎቢጦም። ጸወታ ንኽዛዘም 10.9 ኪሎ ሜትር ምስ ተረፎ ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ መራሒ ናይዚ ውድድር ፋቢያን ዱበይ ቀዳማይ ኣትዩ 4 ነጥቢ ወሲዱ። ቤልጂማዊ ሚላን መንተን ካልኣይ ብምእታው 3 ነጥቢ ክወስድ እንከሎ፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ሳልሳይ ኣትዩ 3 ነጥቢ ወሲዱ። ጸወታ ንኽዛዘም 9.6 ኪሎ ሜትር ምስ ተረፎ እስራኤላዊ ሮተም ተነ፣ ደቡብ ኣፍሪቃዊ ዳንኤል ማቴዎስን ሩዋንዳዊ ኢቲኔ ዩዝረን ካብታ ብፋቢያን ዱበይ ትቕለስ ዝነበረት ሓያላት ተቐዳደምቲ ዝሓቖፈት ጉጅለ ተሪፎም። ጸወታ ንኽዛዘም 4.3 ኪሎ ሜትር ምስ ተረፎ ወናኒ ብጫ ማልያ ፋቢያን ዱበይ ዝነበራ ጉጅለ ምስ 18 ተቐዳደምቲ ጥራይ ተሪፋ። ጸወታ ንኽዛዘም 2.8 ኪሎ ሜትር ምስ ተረፎ መራሒ ናይዚ ውድድር ፋቢያን ዱበይ ትዕጅብ ዝነበረት ፈረንሳዊት ክለብ ቶታል ኤነርጂ ነታ ጉጅለ ወጢጣ ናብ ናይ መወዳእታ ኪሎ ሜትር ኣቕኒዓ። ኣብ መወዳእታ ኣባል ቶታል ኤነርጂ ፈረንሳዊ ጆረስ ዴልቦቭ ኣሕያል ስካቶ ብምፍናው ብዘለዎ ሓይሊ ናብ መዛዘሚ ሕንጻጽ በጺሑ ንውድድሩ ድማ ብ2 ሰዓትን 27 ደቂቕን 20 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብሰለስተ ካልኢታት ድሒሮም ኣውስትራልያዊ ኣባል ስራኤል ፕሪምየር ቴክ ብራዲ ጊልሞር ካልኣይ ተርታ ክሕዝ እንከሎ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ሳልሳይ ተርታ ሒዙ ሕንጻጽ ረጊጹ። ፈረንሳዊ ጆሪስ ዴልቦቭ እዛ ናይ መድረኽ ዓወት ኣብ ናይ ፕሮፌሽናል ሞይኡ በኹር ናይ ፕሮፌሽናል ዓወት እያ። ንኻልኣይን ሳልሳይን መድረኻት ቀዳማይ ኮይኑ ብምዕዋት ኣከታቲሉ ናይ መድረኽ ዓወት ዘመዝገበ ኣውስትራልያዊ ብራዲ ጊልሞር ኣከታቲሉ ናይ መድረኽ ዓወት ብምዝጋብ ሃትሪክ ካብ ምስራሕ ንስክላት ዓንቂፉ። ኣብ ታሪኹ ድማ ንሳልሳይ ግዜኡ ካልኣይ ተርታ ሒዙ ሕንጻጽ ረጊጹ። ፈረንሳዊ ክለብ ቶታል ኤነርጂ ብመንገዲ ናይ መድረኽ ዓወት ጆሪስ ዴልቦቭ በኹር ናይ ዝሓድሽ ዓመት ውድድር ናይ መድረኽ ዓወት ኣመዝጊባ። ጆሪስ ዴልቦቭ ድሕሪ 214 መዓልታት ወይ ድማ ድሕሪ 28 ውድድራት እዩ ኣብ ጎደና ዓወት ተመሊሱ። ዴልቦቭ ታሽዓይ ፈረንሳዊ ኣብ ዙር ሩዋንዳ ናይ መድረኽ ዓወት ክጎናጸፍ ዝኸኣለ ተቐዳዳማይ ኮይኑ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃታት ምስ ንዕዘብ ብሰለስተ ካልኢታት ድሒሮም ኣባል ሃገራዊት ጋንታ UCI ዓወት ኣማን መበል 13፣ መትከል ኢዮብ መበል 16 ብ51 ካልኢታት ድሒሮም ኣባል ባይክ ኤድ ዩኤል ሃብተኣብ መበል 18፣ ናሆም ዘርኣይ መበል 22 ብ2 ደቂቕን ሓደ ካልኢትን ድሒሮም ናታን መድሃኔ መበል 30፣ ኣባል ባይክ ኤድ ዳዊት የማነ መበል 31፣ ዓወት ክብሮም መበል 32፣ ያፌት ሙልጌታ ድማ መበል 35 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ኣባል ቶታል ኤነርጂ ፈረንሳዊ ጆሪስ ዴልቦቭ ንወዲ ጋንትኡን ወዲ ሃገሩን ፋቢያን ዱበይ ገምጢሉ ሓድሽ መራሒ ዙር ሩዋንዳ ኮይኑ። ኣብ መሪሕነት ዝቐነየ ፋቢያን ዱበይ ብክልተ ካልኢታት ድሒሩ ካልኣይ፣ ጀርመናዊ ኣባል ባይክ ኤድ ኦሊቨር ማቲየስ ብሓሙሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ድማ ሄኖክ ሙሉብርሃን ብ12 ካልኢት ድሒሩ ሓምሻይ፣ ዓወት ኣማን ብ50 ካልኢታት ድሒሩ መበል 12፣ ዩኤል ሃብተኣብ ብደቂቕን 15 ካልኢታትን ድሒሩ መበል 14፣ ናሆም ዘርኣይ ብደቂቕን 23 ካልኢትን ድሒሩ መበል 15፣ ዳዊት የማነ ብ2 ደቂቕን 32 ካልኢትን ድሒሩ መበል 17፣ መትከል ኢዮብ ብ3 ደቂቕን 8 ካልኢትን ድሒሩ መበል 20፣ ናታን መድሃኔ ብ4 ደቂቕን 30 ካልኢትን ድሒሩ መበል 24፣ ያፌት ሙልጌታ ብ5 ደቂቕን 26 ካልኢትን ድሒሩ መበል 28፣ ዓወት ክብሮም ድማ ብ5 ደቂቕን 34 ካልኢትን ድሒሩ መበል 29 ተርታ ሒዙ ኣሎ። ሩዋንዳዊ ኣባል ጋንታ ዴቫሼ ሞኑሲዮ ጊዮምቫ ብ44 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ተረኪቡ። ወዲ ሃገሩ ማይክ ሙሉሂኤ ብ35 ነጥቢ ካልኣይ፣ ጀርመናዊ ቪንሴንት ዶርን ድማ ብ27 ነጥቢ ናብ ሳልሳይ ተርታ ወሪዱ። ዓወት ኣማን ብ18 ነጥቢ ሓምሻይ፣ ናሆም ዘርኣይ ብ8 ነጥቢ ሻምናይ፣ ዩኤል ሃብተኣብ ድማ ብ4 ነጥቢ መበል 14 ተርታ ተሰሪዑ። ስጳኛዊ ኣድሪያ ፔካስ መሪሕነት ብሉጽ መንእሰይ ዓቂቡ ወጺኡ። ቤልጂማዊ ሚላን ዶኒ ብ4 ካልኢታት ድሒሩ ይስዕቦ። ኮሎምቢያዊ ጉሌርሞ ማርቲነዝ ብ16 ካልኢታት ድሒሩ ሳልሳይ፣ ዩኤል ሃብተኣብ ደቂቕን ሓደ ካልኢትን ድሒሩ ሓምሻይ፣ ያፌት ሙልጌታ ብ5 ደቂቕን 12 ካልኢትን ድሒሩ መበል 11፣ ዓወት ክብሮም ድማ ብ5 ደቂቕን 32 ካልኢትን ድሒሩ መበል 12 ተርታ ተሰሪዑ ኣሎ። ሄኖክ ሙሉብርሃን ዝበለጸ ኣፍሪቃዊ ተቐዳዳማይ ትወሃብ ማልያ ዓቂቡ ናብ ሓምሻይ መድረኽ ክኣቱ እዩ። ዩኤል ሃብተኣብ እውን ዝበለጸ ኣፍሪቃዊ መንእሰይ ትወሃብ ማልያ ዓቂቡ ናብ ሓምሻይ መድረኽ ክኣቱ እዩ። ብጋንታ ሃገራዊት ጋንታ ብሽክለታ ኤርትራ ብ37 ሰዓትን 17 ደቂቕን መሪሕነት ዙር ሩዋንዳ ተረኪባ። ባይክ ኤድ ብ24 ካልኢታት ድሒራ ትስዕባ። ፈረንሳዊት ክለብ ቶታል ኤነርጂ ብ36 ካልኢታት ድሒራ ሳልሳይ ተርታ ሒዛ ኣላ። ዙር ሩዋንዳ ዓርቢ 28 ለካቲት ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩሲዚ ተበጊሶም ኣብ ሁየ ትዛዘም 144 ኪሎ ሜትር ዝርሕቀታ ውድድር ከካይዱ እዮም። ዝኸበርኩም ሰማዕትና፣ ንሕጂ ሒዝናልኩም ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም።